فيلمنا انت جمر نايزا عدش ميمي بهال إيمي تلز سبهال ود 10 عامت قلعة اللوا خلتهم دما أسبيزان مقبارنا بحد عدقايا أتو بعسرة 1995 أمة مهرات مزراي إسكع شعو أيتفن ألمات بهال أدوون ألاتا جزا مساعتو ترماني أدياه نابحات نونا مشي استختما سلزخيد كم زتجنق تنقرامو أدي أغن مس بيت سبو طعم غزيه كم زحلفن نيخي تجنقن تنقرا ميمي جن صلمت بمخانم تجنقا إيا أبت زقصل معالتي إيمي تلنا تدالو انتخون ميمي أدي أودما أبت زخد بوتا ني صلمت زتفلي حق كم زلو نخت انقاق تنقرو ميستم صعادو كم زي زارب نست انقاقتو كاب 10 معالت قدميو أبو قميدا زتسوى انتخون نايبو قلبت دما تهبو إيت قلبت بمركابو بتعمي حقو سمو ميدلاو مسودة أديو ناب بابر مسمر تبصحو ميسحاو بو ناب تعادن مخاد ناب تبابر ياتو ميمي نولادا ترئيلو نايمو داتا معالت مخانوغن ما نمزفلت إلن إيت بابر مسيس تدنبر مساعتو سألمت زخونو سبات نيبينهم تفليهم ناب دحر إيوم كهزبلو ميس زعبي اللختما بينس عنس زعبي انتخون حدا معالت دك حتى بو كاب غزوم حزوم يوصو دك حتى بو عز صوت لساعات ميت خرم لن مغزانا بحدا دنكان ياتو ابت ساعات اسو دنكان تحل زنبرتون كارولين تبحال قوال انتخون مي حانتي ناي فيلم تواناي فوتو كاب جبو يوصمو نعا كم تمثلي نغرا إيتو ودحاو بؤن مساعدنا واقع مخان مسرعيو قوتيتو ناو دقا يوصمو ميتنا ماكينا قدم مئتاو يليس بموالي فاتولا كل سب يدو ما سنبيدو كالورين مساريا تمسئ تخيدمو كل سب يبتاتن ناب سقاكو انتن ملس ميمي ودا سلز تفليا محساب آيا قرطتن ابتزغط المعالت دما ميمي ناب جنز بهال أفكاري أب مخاد ني ميتنا وغزؤون كم سقط حتو بؤون كاب وحدات معالتات كم زخيد يسمع معمو ميستاس عدا زنبر حماق غزي كاب زحالفة ندحا بيسال ساي معالتو ناي إيمي تودحاو بؤزخون مري ناي إيمي تشللتنينت بهر كعقسو أي كألن أبتي شعو ساعات زفاتو نيو بعلون نعناون يحتتن أيو بمبالي زاربو سألمت دما أبتي مسيست ختم حانت تفعات انت تفئهم يغطل إيوم موريس نابغزو انكو وسدوون ني فازر كنقر إيا انت بلو وينرجن نيمان نكاي زاربي تنققو كسيلوم دما نابغزا بمخاد يميدك أسنا تدالو أبت ساعات السجن هندبت بليت مسيو زخون سموقع يجمر إيتم سواتون صعادو انتخونو ني إميت أليشا إيوم مسيوم كلتيوم صعادو روي براينتن GW ميلان إيوم نيروم حاو بقدما جينا قلعا كم زخوننا تزاربه يقريتاي حتوم رويجن منم كسمعو أي كألن كاروين دما أبت ماكينا وشت بمخان نايتو قلعا ماننت إسو بمخانو تنقرممو إيتزا حزن نقرقن ميسروين زمات أصلم تنبرو كلهم بيتسابو دما منم كقبرو أي كألن أبت زغط المعالتي بروح قويلر ناميت زوسد سبعي وخونا نقرنا ماكينا نطعانا يرئيو بفرح دما شعونا بقزئي من لسمو شعو معالتي دما نيمي ميدو وللا إيمي تودا بصعادو كم زتوسد ينقرامو كالتفا وصي أنا بجنب مخاد كالتفا منك خدو تلمنو جيني الرقاق عمو ناب غزا كم تملسي قبرا كاب دقيقاتات ندحار ناي ميمي أبو ندي أنا بغزا يمس أمو أبو جون ريفيلد زتوها لسب حيزي يمس أمو كم زعينت نقر مفتاح ناي ممتع عدلا لو أيو مسوليام كم زراخبو ونيزار بامو إذا مالت دما ناي قروت كلام أفلا لاي تخرخار انتخون عمي سيستو يشتون بزح سازفلتا كم زلو يزاربا أبت زغط المعالت دما ني وليام ترخبو أبت ساعات إسو أبت ختما زتفترو قبنا نامرمر أيو ناي تسلم تقشن ناي عالم سمزين كسين أي نيرو ويليام أب سيكاغو وشتزلو ميدياتاتون نيخت تقاملو ميزاربا إيتو خونتاتنا ميديا مغرب سلزلو كي تقربو كتخيل اللوا أمو داتا دما ناي أمس زينا ناب غازيتا يوصي كابزو بتوسخو ناي وليام حاجز إيت زينا ناب مينيستري بتصي جنكا أبزو صبو زينا حماق زينا أخطيلو يمتصي سلك تدويلو ناي أمي تريسا أب حدروا تدربي يركب مالكو عزو تفلتون
በትናይ አቡኡ ቀለበት እዩ ሚሚ ናይ ወዳ ሞት ምስ ሰምዐ ዓርሳ ትስሕ ናይ ኤሚት ሞት ዜናውን ሽዑ ቢቲቪ ይሓልፍ እዚ ዜናውን ነቲ ህዝቢ ብጣዕሚ እዩ ዘሰንበዶ ሚሚ ድማ ካሊእ ይትረፍ ናይ ወዳ ረሳ ንክመፅአላ ትልምን ምኽንያቱ ሕዚ እውን ምውፃእ ትደሊ እያ ሬልዲ ፊስት ድማ ኣብ ቀጻልና ሚድያ ንክትወፅእ ይዛረባ ምኽንያቱ እዚ ፍትሒ ንኤሚት ጥራሕ ዘይኮነ ንካልኦት ጸለምቲ እውን ክኸውን እዩ ናይ ኤሚት ሬሳ ድማ ኣብ መወዳእታ ናብ ሽጓጎ ይመጽእ ናብቲ ባቡር መስመር ካብ ምኻዳ ንቕድሚት ምስ ኣዲኣ ተዋገ ኣዲኣ ድማ ነቲ ሞት ዓርሳ ነወቐሰት እያ ምኽንያቱ ናብ ሚሲስት ንክኸይድ ዘበረታትዐቶ እሳ እያ ነይራ ናይ ኤሚት ሬሳ ድማ ኣብ መወዳእታ ናብ ገዝኡ ይመጽእ እቲ ሬሳ እንትወርድ ድማ ሚሚ ሰውነታ ምቁፅጻር ኣብያሞ ንኤሚት እውን ቅድሚ ሶምን ሓቂፋ ስዒማ ስለ ዝሰደደቶ ሕዚ ድማ ሬሳና ተቐበለት እያ እቲ ሬሳ ድማ ምሉእ ሰውነቱ ምልክት እንትኸውን ኣብ ግንባሩ ድማ ወቃዕ ናይ ጥይት ኣለዎ እዩ ብንእሽቶን ነገር ድማ ጸሊም ጥራሕ ብምዃኑ ወዲ 14 ዓመት ቆልዓ ይቐትልዎ ኣብ ቀጻሊ ሚሚ ንኤሚት ሱፍ ንከምፅኣሉ ንየን ተሓቶ ሚሚ ኣብ ወዳ ዝበፅሐ ነገር ዓለም ኩሉ ክሪኦ ስለ ዝደለየ እቲ ቀብሪ እውን ብኽፍቲ ሬሳ ንኽግበር ትውስን ናብ ደገ ብምውፃእ ድማ ነቶም ጋዜጠኛታት ብምእካብ ወዳ ናብ ገዛ ዝተመለሶ ናይ ምዝራይ መንፈስ ሒዙ ከም ዝመፀ ትነግሮም ገጹ ከም ዘይፍለጥ ኣስናኑ እውን ወዲቖም ኣብ ግንባሩ እውን ናይ ጥይት ነውኻል ነይርዎ እዩ ኣብ ቀጻሊ ሚሚ ነቲ ሓደ ጋዜጣ ዝኸውን ፎቶ ሚስ ኤሚት ከም ዝሰኣል ትገብሮ እቲ ከተማ ሙሉእ እውን ንቐብሪ ይመጽእ እሞ እቲ ዜና እውን ናብ ብዙሕ ብምብፅሑ ብኣሻይሕ ዝቝፀሩ ሰባት ኣብ ናይ ኤሚት ቀብሪ ይመጽኡ ኣብቲ ቀብሪ ድማ ሓቲኒኡ ኣላ እያ ስድርኡ ይቕሬታ ብምሕታት ንኤሚት ንምትራፍ እውን ብዙሕ ከም ዝፀዓሩ ትነግራ ካብኡ እውን ካብ ሕዚ ሚሲስትር ከም ዘይትነብርን ጠቕሊላ ናብኡ ምምፅኣ እውን ትነግራ ንኤሚት ንምርኣይ ድማ ምንም ዓቕሚ ዝበሃል ኣይነበራን ብኽንደይ ሓገዝ ጠጠው ምስ በለ ሓዘና ክትፃወራ ኣይከኣለትን ኣብቲ ቀብሪ ዝወዓሉ ጸለምቲ ሰባት ድማ ዋላ ሕዚ ሃለዋቶም ኣብ ሓደጋ ከም ዘሎ የረጋግፁ ብናይ ሚሚ ጥንካረ ድማ ኣብ መወዳእታ ሮዩን ጂዳውልዩ ሚላንን ብናይ ኤሚት ሞት ኣብ ትሕቲ ቁፅፅር ይውዕሉ ክዶርን ኣብ ትሕቲ ሕጊ ብዘይመውዓላ ሓሪቓ ኣላ ከምኡ እውን ከም ናይ ሬል ዲፊስት ኣገላልፃ እንተኾይኑ ክልተ ጸዓዱ ምእሳር ከቢድ እንትኸውን ዓብዪ ዓወት ምዃኑ እዩ ተረዲእዎ ሚሚ እውን ድማ ቤቲ ናይ ክፍቲ ሳንዱቕ ብዙሕ ርእቶ መጺእዋ እዩ ንጸለምቲ ድምፂ ምዃና ዘድንቑ ሰባት ምህላዎምን ናይ ሕማቕ ርእቶ እውን መልእኽቲ ተላኢኹላ እዩ ሽዑ መዓልቲ ናይ ሚሚ ወለድቲ ናብ ሚሲስቲ ንኸይትኸይድ ንምዝራብ ይመፁ ምኽንያቱ ንህይወታ ኣዝዩ ሕማቕ እዩ ሚሚ ግን ሬልዲ ፊልን ዊልያምን ከም ዝሕግዝዋ ትነግሮም እሞ እዚ ኩሉ ነገር ትገብሮ እውን ንኤሚት እዩ ንወዳ ክትብል ድማ ኣብ ቤት ፍርዲ ክትርከብ ነበራ ቀፂሉ እውን ኣቦኣ ኣብ ዝኸደቶ ኩሉ ከም ዝኸይድ ይዛረባ እሞ ኣብ ቀጻሊ ሚሚ ሚስ ናይ ዊልያም ሓጋዚ ማዲጋሪ ጉዕዞ ይጅምሩ ንድሕንነታ ተባሂሉ ድማ ናይ ብዙሓት ጸለምቲ ዝጻረየሉ ቦታ ትኸይድ ናይቶም ተጠቃዕቲ ምስክር ብምእካብ ናብቲ ቤት ፍርዲ ንምኻድ ይዳለው ሚድጋርድ እውን ብቐጻሊ ሚስ ዶክተር ሃዋርድን ምስ ኩሎም ሰራሕተኛታቱ የፋልጣ ናይቲ ትካል ኣመሓዳሪ እንትኸውን ንጸለምቲ ፍትሒ ዝማጎት ናይ ኦፕሬሽን በዓል ሞያ እዩ እቲ ብፅብፅ እውን ብናይ ባዕሉ ገንዘብ እዩ ወፃኢ ዝገብሮ ናይ ሚሚ ነገር ግን ንእሽተን ይኸብድ እዩ ምኽንያቱ ኣብ ቅድሚኦም 12 ኣመራርሓ እዮም ጠጠው ዝብሉ ኣብ መወዳእታ እውን ናይ ቤት ፍርዲ ቆፀረኦም ይበፅሕ እሞ ሚሚ ነቶም ጋዜጠኛታት መግለፂ ንክትህብ እንትዳሎ ዘይተጸበየቶ ረብሻ ይጋጥም ኣብ ሚሲስቲ ውሽጢ ምዝራይ ብጣዕሚ እዩ ሰፊሑ መጻረይ ክፍሎም ንባዕሉ ይፍለይ እዩ ኣብ ውሽጢ ንኽኣትው ንባዕሉ ዘይፍተሹ ዝነበሩ ጸለምቲ ጥራሕ እዮም ኣብ ውሽጢ ምስኣተው እውን ብበዝሒ ጸዓዱ ስለ ዝረኣዩ ፍርሒ የምፅኣሎም ኣብ ገዛ ውሽጢ እውን ንጸለምቲ ዝተፈቐደ 8 ኮፍ መበሊ ጥራሕ እዩ እቶም ዝተረፉ ድማ ጠጠብ ንክብሉ ይእዘዙ እቲ መርማሪ ስትራይደር ናተፈታተና እዩ እቲ ናይ ቀረባ ጠበቓ ንባዕሉ ብስርዓት ሰላም ኣይበላን ነይሩ እቲ ኣፈጻጽማ እውን ቀፂሉ ይቐርብ እሞ ነቶም ዓቃቢ ሕጊ የእትውዎም ከም ዝተጸበይዎ ድማ ኩሎም ጸዓዱ እዮም ነይሮም ናይቶም ተጻረርቲ ጉጅለ ጠበቓ ካሊእ ምስክር ስለ ዝረኸቡ ካሊእ ቆፀረ ንክወሃቦም እንትሓትት እቲ ዳይና እውን ቀልጢፉ እዩ ፈቒድሎም
ካብቲ ኩነታት ብድሕሪኡ እውን ሜሚ ንሜዲጋር ናብ ሓዋን ክወስዳ ትዛረቦ ናብ ገዛ ትኸይድ እሞ ኣብቲ ገዛ ኤሚት ንባዕላ ዝፀሓፈላ መልእኽቲ ነበረ። ሞሪስ እቲ ዝተፈጠረ ነገር ምስ ነገራ ሜሚ ድማ ንሓዋን ምርካብ ናብቲ ሩባ ትኸይድ። ኣብቲ ሽዑ ምሸት ንምንታይ ከም ዘይተዋግኦም ምርዳእ ይጅምር። ሽዑ ምሸት ንስድርኡ ክብል ናብ ድሕሪት ምምላስ ነበሮ ግን ከዓ እስካዕ ሽዑ ብጣዕሚ ናተናስሐ እዩ። እቲ ዝገደደ ንባዕሉ ኣብቲ ምስክርነት ኣይተሳተፈን ምክንያቱ ጸለምቲ ተመስኪሮም ብሕቡእ ይቕተሉ እዮም። ሓደ ምሸት ሜዲጋርን መሓዙኡን ናብ ሓደ ገዛ ይኸዱ። ሽዑ ድማ ዊነር ንምስክርነት እዮም ክወስድዎ ዝመፁ። ዊነር ግን በቲ ሓደ በር ንምምላጥ ይምክሩ እሞ ኣብኡ ይሕዝዎ። ኣብ ዝቕፅል ድማ ሚስ ዶክተር ሂውርድ ይዘራረቡ እሞ ዋላ እኳ ስድርኡ ድሕንነት ኣይሃልዎም ንቤተሰቡ ንምሕጋዝ ግን ይስማዕማ። እቲ ሓደጋ ዝተፈጠረ ምሸት ሮይን GWን ዝተወሰኑ ጸለምቲ ንኤሚት ንክወስዱ ርእይዎም እዩ። ግን ከዓ ሮይ ገንዘብ ስለ ዝኸፈሎም እቶም ሰባት ካብ ከተማ ወፂኦም እዮም። ኣብቲ ሽዑ ምሸት ናይ ማዲጋር ሰበይቲ ሜርሊ ተጻናንዓሙ። ሜርሊ ንደቃ ብሕማቕ ክዓብዮ ኣይትደልን። በብመዓልቱ ድማ በዓል ገዛኣ መፀ ተረፈ ናበለት እያ ትነብር። ኣብ ዝቕፅል ቆፀሮ እውን እቲ ቤት ፍርዲ ስርሑ ይጅምር። ኣብ መወዳእታ እውን ናይ ሜሚ ሓዋን ምምስካር ተስማዕሚዑ ኣብቲ ቤት ፍርዲ ቀሪቡ ኣሎ። ምምስካር ድማ ንጸለምቲ መቕተሊኦም ምዃኑ ይፈልጥ እዩ። እቲ ምስክር ይጅምር እሞ GW መሳርሒ ከም ዘውፅኣሎምን ሚስ ሮይ ድማ ከም ዝወሰድዎን ይምስክር። ግን ከዓ ናይ ምስክርነት ኣብ ቤት ፍርዲ ብዝነበሩ ጻዓዲ ይጸዓንዎ እሞ ዋላ እኳ ተኾነ ግን ብሓቦ ጠጠው ብምባል ንGW ይጥቅሙ። ካብዚ ብምቕጻል ንበዓልሞም ንሃለዋቶም ተባሂሉ ናብ ሽጋጎ ይስደዱ። ሕዚ ናይ ምምስካር ዕጩኡ ናይ ቢነር እንትኸውን እቲ ሬሳ ቀቲሎም ናብ ማኪና ከም ዝጸዓንዎ ይዛረብ። ናይ ሮይ ጠበቓ ናርእኻዮ ስቕ ካብ ትብል ሓገዝ ዘይትጽውዕ ብምባል ኣጣቢቑ ይሓቶ። ግን ከዓ ክምለስ መልሲ ይስእን እሞ ብእውን በዓረይ እውን ንመርማር ሰናይደር ከም መስካሪ የቕርብዎ። ኣዘራርብኡ እውን ብንዕቐት እዩ ነይሩ። እቲ ረሳ እንትርከብ ቆርበቱ ጸሊም ይኹን ጻዕዳ ምፍላይ ከም ዝስእኑ ይዛረብ እሞ ኤሚት እውን ዘይሞተ ኣብ ሓደ ቦታ ተሓዊኡ ከም ዝኸውን ይዛረብ። ቀጻሊ ድማ ናይ ሚሚ ምስክር እዩ ነይሩ። እሱ ድማ ካብቲ ናይ መርማሪ ሕቶ ምምላስ ትጅምር። ማንም ኣዶ ኮይና ናይ ወዳ ሬሳ ምፍላጥ ትኽእል እያ። ን10 ዓመታት እውን ባዕላ ስለ ዘዕበየቶ ናይ ወዳ ሽታ ዓይና ዓፊኖማ እውን ከም ትፈልጦ ትዛረቦ። ኣብ ዝቕፅል መዓልቲ እቲ ቤት ፍርዲ ዝጅምሮ ብናይ ካሎርን እዩ ነይሩ። እቲ ዳይና እውን እዚ ምስክርነት ብዘይቶም ዓቀብቲ ሕጊ ንክኸውን ይገብሮ እሞ ካሎርን ኣብቲ ድንኳን ሚስ ኤሚት በይኖም ከም ዝነበሩን ኣፍቃሪቱ ንክትኸውን ከም ዘገደዳ ትዛረብ። ሚስ ኣበየቶ እውን ኢዳ ንድሕሪት ከም ዝኣሰራን እዚ ምስክርነት እውን ናይ ቁልዕነት ፕሮግራም እኳ ርእዩ ዘይጸገበ ናይ 14 ዓመት ቆልዓ ከም ዝደፍራ ንምምሳል ዝተዛረበቶ ሓሶት ምስክር እዩ ነይሩ። ካብቲ ሓቂ ዘይብሉ ምስክርነት ብድሓር ሚሚ ናብ ሽጓጎ ንምምላስ ትፍትን። ናይቲ ዳይና ውሳነ እውን ቀዲማ ስለ ዝፈለጠቶ ንክትሰምዖ ንባዕሉ ፈቃደኛ ኣይነበረትን። እቲ ሓሳባ እውን ሓቂ እዩ ነይሩ። እቲ ቤት ፍርዲ እውን ሮይን GWን ገበን ስለ ዘይረኸበሎም ብነፃ ይፈትሖም። እዚ ባንዲ ንሃለወ ኒውዮርክስ ንሚሚ ኣብ ኣማኢት ዝቁፀሩ ሰባት ማእኸል ታሪኽ ንክትዛረብ ይሓታ። ሚሚ ድማ ወዳ ብኸመይ ከም ዝሞተን ከም ዝተሳቀየን ቅትለት እውን ምንም ትኹረት ከም ዘይተረኸቦ ትዛረብ እሞ ኣብ ገዛኣ እውን ካብ ጸለምቲ ጽቡቕ ገዛ ዘለዋን ብዙሕ ገንዘብ ድማ ከም ትኽፈልን ትዛረብ። ብናይ ወዳ ኣሚት ሞት ግን ኩላ ሃፍቲ ገዲፋ ንጸለምቲ ንምውጋእ ትፍትን። ዘረባኣ እውን ብዙሕ ሰብ ይስሕብ እሞ ሚሚ ዋላ ንወዳ ፍትሒ ኣይትርኸብ። ስርሓ ግን ንብዙሓት ሰባት ትምህርቲ ኮይንዎም እዩ። ዕድመ ልክዖም እውን ንጸለምቲ ንኽዋጋእን ህፃውንቲ እውን ናብ ምህረት ከም ትውዕልን ትዛረብ። ማጀር ናይቲ ቅስቀሳ መራሒ ኮይኑ ይምረጽ እሞ ግን ከዓ ካብ 8 ዓመት ንዳሓር ኣብ ቅድሚ ስድርኡ ይቕተል። ካብቲ ቤት ፍርዲ ንዳሓር ቅድሚ ዓመት ሮይ ንኤሚት ከም ዝቐተሎ ኣሚኑ ብጋዜጣ ይቐርብ። ኣብቲ ቃለ መሕተት ገበኖም ንከኣምኑ $4,000 ተኸፊልዎም እዩ። ብጥይት ምስ ወቕዕዎ ርእሲኡ ድማ ናብ ሩባ ይድርብይዎ። ዝገበርዎ ዋላ ብግልፂ ተኣመኑ። እስካዕ ሙሉእ ዕድመኦም ግን ከይተኣሰሩ እዮም ኣሕሊፎሞ። ካሮላይን ንወዳ ነቲ ቅትለት ምንም ዓይነት ፍርዲ ኣይተፈረዳን። ፊልምና እውን ኣብዚ ይውዳእ።